ወታደራዊ ሽርክና ግብፅን ሶማሊያን ስለምንታዩን ኢትዮጵያ ድቃስ ዝኽል ዘሎም ኣብ 1991 ኤርትራ ብወቅዒ ሃገር ምስ ኮነት ኢትዮጵያን 13 ዓመታት ኣፍ ደገ ባሕሪ ዘይብላ ኮይና ነይራ ምትዝታው ግብፂ ኣብ ልዕሊ ኢትዮጵያ ዝፈጠሩ ስጋት እናወሰኸ ዝምፅሉ ግዜ እዩ ግብፅን ኢትዮጵያን ዘተፋነነን ዘሎ ግድብ ህንፀት እቲ ግድብ ካብ ዝምስረታት ሒዛም ክትቃወም ዝፀንሐት ግብፂ ኢትዮጵያን ረብሓን መሰልን ታሕተዋይ ሃገራት ድሕነት ማይን ኣብ ግምት ከእትወ ትንቀሳቐስ ኣላ ክትብል ትኸስስ እያ ወጥረተን ሃገራት ክሳብ ክንደይ ዘሻቐል ከም ዝኾነ ናብ ወታደራዊ ምትፍናን ከኣትዋ ከም ዝኽእላ ክኢላ ፖለቲከኛታት ዓለም ክገልጹ ይስምዓሎም እዚ ከዓ ብተወሳኺ ሰራዊት ኢትዮጵያን ግብፅን ኣብ ደቡብ ሶማልያ ጎፍ ንጎፍ እንተተራኺቦም ናብ ደማዊ ግጭት ከኣትዉ ከም ዝኽእሉ ይዝረብ ዝኸበርኩም ተኸታተልቲ እዝን ካለን ዝድስስ መደባት ሒዘልኩም መፅለኹ ክሳብ መወዳእታ ምሳይ ክትጸንሑ እንዳሓተትኩ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ላይክ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ወታደራዊ ሽርክና ግብፅን ሶማልያን ስለምንታዩ ንኢትዮጵያ ድቃስ ዝኽእል ዘሎም ግብፂ ናብ ሶማልያ ብኽልተ ነፈርቲ ኣጽዋር ውግእ ምልኣኻ ስዒቡም ኣብቲ ዞባ ቀርኒ ኣፍሪቃ ወጥሪ ነጊሱሎም ኣብ መንጎ ግብፅን ሶማልያን ዝተኸተመ ወታደራዊ ስምምዕ ስዒቡ ብሰሉስ 21 ናሓሰ 2016 ክልተ ኣጽዋር ዝፀዓና C-130 ዝዓይነተን ነፈርቲ ውግእ ናብ መዕርፎ ነፈርቲ ሞቃዲሾም ኣትየነን ብዘይካዚ ኣብ ዝመፅእ ዓመት ኣብ ወርሒ ጥሪ ዝዛዘም ኣብ ሶማልያ ንዝካየድ መሰጋገሪ ተልእኾ ሕብረት ኣፍሪቃ ዝትክ ሓድሽ ዓቃብ ሰላም ኣብ ዝተፈላለዩ እዋናት 10,000 ሰራዊት ግብፂ ክዋፈር መደብ ኣሎም ምስ ሶማልያ ኣብ ዲፕሎማስያዊ ወጥሪ ንዘላ ኢትዮጵያ እዚ ምዕባለታት ድቃስ ዝኽእል ኮይኑሎም ኢትዮጵያ ምስ አልቃኢዳ ምትእስሳራት ከም ዘለዋ ዝንገረሉ አልሸባብ ንምምካት ን10 ዓመታት ቀንዲ መሻርክቲ ሶማልያ ኮይና ፀኒሓ ኢትዮጵያን ወታደራዊ ምትሕባር ክልቴን ሃገራት ስዒቡ ንዞባ ቀርኒ ኣፍሪቃ ዝዘርግ ስጉምትታት ሰቂላ ከም ዘይትሪኦም ኣፍሊጣ ትርከብ ብተወሳኺ መንግስቲ ሶማልያ ምስቶም እዚ ዞባ ከይረጋጋእ ዝደልዩ ሓይልታት ደገ ሓቢሩ ይሰርሓሎ ክትብል ትኸስሳላ ሚኒስተር ምክልኻል ሶማልያ ንመንግስቲ ኢትዮጵያ ኣብ ዝሃቦ መግለጺ ኩሉ ሰብ ዝዘርኦ ይዓጽድ ኢትዮጵያ ድማ ኣውያት ደው ከተብል ኣለዋ ክብል ገሊጹ እዩ እዚ ድማ ዲፕሎማስያዊ ዝምድና ክልቴን ሃገራት ኣዝዩ ምንቁልቋል ዘመልክት እዩ ኢትዮጵያን ሶማልያን ደጋጊመን ናብ ግጭት ዝኣትዋሉ ዘለዋ ምኽንያት ኣብ 1991 ኤርትራ ብወቅዒ ሃገር ምስ ኮነት ኢትዮጵያ ን13 ዓመታት ኣፍ ደገ ባሕሪ ዘይብላ ሃገር ኮይና እያ ቀዳማይ ሚኒስተር አብይ አሕመድ ምስተናጽ ሃገር ምዃና ዝኣወጀት ሶማሊላንድ 20 ኪሎሜትር ዝንውሓቱ ገማገም ባሕሪ ን50 ዓመታት ንምክራይ መደበር ሓይሊ ባሕሪ ክትሃንጽን ስምምዕ ፈሪሙ እዩ ኢትዮጵያ ብወገና ኣብ ዓለምን ሶማሊላንድ ከም ሃገር ኣፍልጦ ዝሃበት ቀዳሚት ሃገር ክትሆን ምዃና ሰበስልጣን ሶማሊላንድ ይገልጹ ሶማሊላንድ ንልዕሊ 30 ዓመታት ካብ ሶማልያ ተፈልያ እኳ እንተሃለወት ናጽነታ ግን ብሕብረት ኣፍሪቃ ይኹን ብውድብ ሕቡራት ሃገራት ኣፍልጦም ኣይረኸበን ሰበስልጣን ኢትዮጵያ ንሶማሊላንድ ኣፍልጦ ከም ዝህቡ ብወግዒ ኣይገለጹን ኣብ ክንዱ ንከም መንገዲ ኣየር ኢትዮጵያ ዝኣመሰሉ ኣፍረይቲ ትካላት ብርኪ ክንህቢና ኢሎም ኣለዉ እዚ ስምምዕ ነታ ንሶማሊላንድ ከም ኣካል ግዝኣታ እትቆፅራ ሶማልያ ኣቆጢዑ ይርከብ ተንተንቲ ፖለቲካ ጆናታን ፈንቶን ሃርቪ ኢትዮጵያ ንሶማሊላንድ ብከምዚ ኣገባብ ኣፍልጦ መሃባም ካልኦት ሃገራቱን ኣፍልጦ ዝህባሉ መንገዲ ክኸፍት ከም ዝኽእል ሻቅሎት ፈጢሩሎም ኣሎ ክብል ይገልጽ ኢትዮጵያ ናይ ሰደድ ንግዲ ምስ ጅቡቲ ንዓመታት ክሰርሕ ዝጸንሐት ኮይና ጅቡቲ ንቁጠባ ከጸልዎ ይኽእል እዩ ዝብል ስክፍታ ከም ዘለዋውን ተንተንቲ ይገልጹ ኣብ ዞባ ወጥሪ ንምቕላል ሚኒስትር ጉዳያት ወጻኢ ጅቡቲ ኣብ ዝሃቦ መግለጺ ኢትዮጵያ ሓንቲ ካብ ወደባታ ሚታዊት ክትጥቀመሉ ከፍቅድ ድሎ ምዃኑ ገሊጹ እዩ محمود علي يوسف نبي سي فوكس أفريقيا بزهبو مغلطي ات ودب كاب دوب إثيوبيا 100 كيلومتر رحقو زركب ودب تاجارة خون كخليبل قدم كبل العلوايا مخارب بريزيدنت جيبوتي إثيوبيا بكاي بحري أفدق خطب تحتيتام دلوتي كم زيكونت غليتيوم ሶማሊያ ምስ ሶማሊላንድ ዝተገበረ ስምምዕ ክሳብ ዘይፈረሰም ኣብ መንጎ ክልቴን ሃገራት ዘሎ ወጥሪ ንምቅላል ብሽምግልና ቱርኪ ዝተገበረ ክልተ ግዜ ድርድር ዛጊት ውጽኢታዊ ኣይኮነን
ምትእትተዋ ግብፂ ኣብ ልዕሊ ኢትዮጵያ ዝፈጥሮ ስጋት ከኣም ሶማልያ ምስተብ ሰንኪ ዓቢ ግድብ ህዳሴ ምስ ኢትዮጵያ ኣብ ቅርሕንቲ ዘላ ግብፂ ወታደራዊ ስምዕ ምእታዋ ጥራይ ዘይኮነስ ሰራዊት ኢትዮጵያ ኣብቲ ንመሰጋገሪ ተልእኾ ሕብረት ኣፍሪቃ ዝትክእ ሓድሽ ተልእኾ ዓቃብ ሰላም ከም ዘይሳተፍ ኣፍሊጣ እያ። ኢትዮጵያ ንሓያሉ ዓመታት ሰራዊታ ዘበርከተትሉ መሰጋገሪ ተልእኾ ሕብረት ኣፍሪቃ ኣብ ዝመጽእ ዓመት ኣብ ወርሒ ጥሪ ተልእኹ ከም ዝዛዝምን ኩነታት ጸጥታ ንመንግስቲ ሶማልያ ከም ዘረክቦን ተገሊጹ እዩ። ይኹን እምበር ኣብ ሶማልያ ጸጥታዊ ክፍተት ከይፍጠር ገለ ሃገራት ካብ 10,000 ዝበጽሑ ወታደራት ልዑል ብዝሒ ህዝቢ ኣብ ዘለዋ ከባቢታት ክዋፈር ምዃነን ይጠቅስ። ሶማልያ ኣሽሓት ወታደራት ኢትዮጵያ ቅድሚ ምዝዛም ዝተልእኾ ሰላም ክወፁ ምዃኖም ኣብ መግለጺታት ኣፍሊጣ ምህላዋ ዝዝከር እዩ። ኢትዮጵያ ምስ ሶማሊላንድ ዝኣተወቶ ናይ ባሕሪ ርክብ ስምዕ እንተዘይሰሪዛቶም ኩሎም ኣብ ታሕቲ መሰጋገሪ ተልእኾ ሕብረት ኣፍሪቃ ክልታዊ ስምዕን ዓስኪሮም ዘለዉ ኣባላት ሰራዊት ኢትዮጵያ ካብቲ ሃገር ከም ዝወፁ ቀዳማይ ሚኒስትር ሃገር ዝሓለፈ ሰሙን ኣጠንቂቑ እዩ። ኢትዮጵያ ብታሕቲ ኣቲሚስ ኣስታት 3,000 ወታደራት ምስ ሶማልያ ብዝገበረቶ ክልታዊ ስምዕ ድማ ክሳብ 7,000 ወታደራት ኣብቲ ሃገር ኣዋፊራላ። ንሓያሉ ዓመታት ንጸጥታ ሶማልያ ሰራዊታ ዘዋፈረት ኢትዮጵያ እቲ ሃገር ነቲ ዝኸፈተቶ መስዋእቲ ዝነኣኣስ ተግባር ከም ዝኾነ ሚኒስትሪ ጉዳያት ወጻኢ ኣብ ቀረባ እዋን ኣብ ዝሃቦ መግለጺ ኣፍሊጡ እዩ። ምስሓብ ሰራዊት ኢትዮጵያ ካብ ሶማልያ እቲ ሃገር ንምጥቃዕቲ ጅሃዳውያን ተቓልዓይ ከም ዝገብራ ኣብ ትካል ሮያል ዩናይትድ ሰርቪስ ኢንስቲትዩት ላዕለዋይ ተመራማሪ ክሪስቶፈር ሆክኒ ይገልጽ። ወሲኹ ድማ ኣብ ምብራቓዊ ዶብ ሶማልያ ክወፍር ተሓሲቡ ዘሎ ሰራዊት ግብፂ ንኢትዮጵያ ስጋት ከም ዝፈጥር ይሕብር። ግብፂ ኣብ ግድብ ህዳሴ ከም ናይ ህላው ሓደጋ ከም እትሪኦም ብተደጋጋሚ ክትገልጽ እንከላ ሃገራዊ ጸጥታ ኣብ ሓደጋ እንትወዲቑ ስጉምትታት ከም እትወስድ ኣቐዲማ ኣጠንቂቓ ነይራ እያ። ንግብፅን ኢትዮጵያን ዘተፋነነን ዘሎ ግድብ ህንፀት እቲ ግድብ ካብዚ ምስረታት ሒዙም ክትቃወም ዝጸንሐት ግብፂ ኢትዮጵያን ረብሓ መሰል ታሕተዋይ ሃገራት ድሕነትን ማይ ናብ ግምት ከየተወ ትንቀሳቐሳላ ክትብል ትኸስስ እያ። ግብፂ ካብቲ ክትረኽቦ ዝጸንሐት መጠን ማይ ብ2 ሚታዊት እንተነኪዩ ኣስታት 81,000 ሄክታር መስኖ ዝለምዕ መሬት ክትስዕን ከም እትኽእል ትዛረብ። ኣስታት 86 ሚታዊት ንማይ ሩባ ኣባይ እንተዓፂዎ ኢትዮጵያ እቲ ግድብ ኣብቲ ሃገር ዘሎ ሕፅረት ሓይሊ ኤሌክትሪክ ንምምላኣን 60 ሚታዊት ህዝባን ንምርባሕን ከም ዘድልያ ክትገልጽ ጸኒሓ እያ። ኣብ መንጎ ግብፅን ሱዳንን ኢትዮጵያን ብዛዕባ ምምላእ ማይን ዓመታዊ ደረጃ ማይ ዓቢ ግድብ ህዳሰን ዝተኻየደ ስሉሳዊ ዝርብ ዛጊት ውፅኢት ኣየምፅን። እቲ ናይ መወዳእታ ዘተ ኣብ ወርሒ ታሕሳስ ናይዚ ዓመት እዚዩ ተኻይዱ። ወጥረተን ሃገራት ክሳብ ክንደይ ዘሻቐል ከም ዘሎ ክግለጽ እንከሎም ፕሬዝደንት ግብፂ ዓብደልፈታሕ አልሲሲ ነቲ ኣብ መንጎ ግብፅን ሶማልያን ዝተገበረ ወታደራዊ ስምዕ ታሪኻዊ ክብል ገሊጽዎ እዩ። ምናልባት ምስ ግድብ ህዳሴ ተተሓሒዙ ንኢትዮጵያ ብተደጋጋሚ ከም ስጋት እትሪኣ ግብፂ ነዚ ከም ጽቡቕ ዕድል ክትምዝምዞ ትኽእል እያ። ዳይሬክተር ኢንስቲትዩት ኢንተርናሽናል ኢንስቲትዩት ስትራቴጂካዊ መጽናዕቲ ቀርኒ ኣፍሪቃ ሓሰን ካነንጆ ብሰንኪ ዓብዪ ግድብ ህዳሴ ምስ ወታደራዊ ስምዕ ግብፅን ሶማልያን ናብ ግጭት ከስዕብ ከም ዝኽእል ይገልጽ። ብተወሳኺ ሰራዊት ኢትዮጵያን ግብፅን ኣብ ደቡብ ሶማልያ ጎፍ ንጎፎ እንተተራኺቦም ናብ ደማዊ ግጭት ክኣትዉ ከም ዝኽእሉ ይዛረብ። ብእንጻሩ ሶማሊላንድ ሰራዊት ግብፂ ኣብ ሶማልያ ተዋፊሩ ሰላምን ምርግጋእን እቲ ዞባ ኣብ ሓደጋ ምስ ዝወድቕ ኣብ ጎና ደው ከም ዘይትብል ኣፍሊጣላ። ሚኒስትሪ ጉዳያት ወጻኢ ሶማሊላንድ ኣብ ዘውፅኦ መግለጺ ኣብ ዝቐረባ እዋን ሰራዊት ግብፂ ኣብ ሶማልያ ምውፋሩ ንምርግጋእን ጸጥታን ሶማልን መላእ ቀርኒ ኣፍሪቃን ዘተሓሳስብ እዩ። ኢትዮጵያ ንዝሓለፈ ሒደት ዓመታት ኣብ ኩናት ሕድሕዳ ተረግሪጋ ከም ዝጸንሐት ዝዝከር እዩ። ሶማልያ ገና ካብቲ ንሰለስተ ዓሰርታት ዓመታት ዝቐጸለ ዓናዊ ኩናት ሓድሕዳዊ ተሓዊያ ኣላ። እንተኾነ ግን ማእከላይ መንግስቲ ገና ምስ አልሸባብ ይጋጨ እዩ ዘሎ። መሰረት ተንተንቲ ክልቴን ሃገራት ካልእ ኩናት ክገብራ ኣብ ዝኽእልሉ ኩነታት ኣይኮናን። ዶክተር ካነንጆም ኣብ መንጎ ክልቴን ሃገራት ግጭት እንተተፈጢሩ ካልኦት ተዋሳእቲ ብምስሓብ ንዞባ ቀይሕ ባሕሪ ዝያዳ ከበርዕኖ ኣህጉራዊ ንግዲ ክጸሉን ከም ዝኽእል ይገልጽ። ኣብ ዓመት ብውሕዱ 17,000 መራኽብ ብካናል ስዊዝ ይሓልፋ እየን። እዚ ማለት ድማ 12 ሚታዊት ናይቲ ብቀይሕ ባሕሪ ዝካየድ $1 ትሪልዮን ዝግመት ንግዳዊ መስመር ዓለም ማለት ምዃኑ መረዳእታ ይሕብር። ብተወሳኺ ከም በዓል ስዑድ ዓረብ፣ ሕቡራት ኢማራት ዓረብ፣ ቱርክን ዝኣመሰለ ሃገራት ምስ ቀይሕ ባሕሪ ዝዳወባ ሃገራት ሽርክነት ብምፍጣር ኣብላልነት ክረኽባ ይጸራ ኣለዋ።
تركن حبرات إمارات عربن كلتين هاجرات المعراقن أبسم زبط حلو من قدين مسرحن أبزح شغنتات يركبام حبرات إمارات عرب أول بربرا سومالي لاند بزحو فريز قبرت كوينام قبل الإثيوبيا دما تصلوح كتفتر تخيليام زخبركم تخطاتلتي بين تي في نلوم نزبلنا يوم السنة دونا أبزود دينا لنام سناسلت سنحكم بلبنا مسجن ببزلخمو السلام تمننا